ሰላም ኩልኹም ኣብዚ ዘለኹሞ፣ መደብ ሓሳባት፣ ማእዲ ሓሳባት፣ ሎማዓንቲ ጋሻ ሒዘልኩም መፅእ ዘለኹ ሳምሶን እዩ። ካብ ቀደም ኢና ንፋለጥ፣ ድሓን ቀስ ኢልና ኣበየና ንፋለጥ፣ ብኸመይ ገለ ነዕልል ኢና። ንሕጂ ግን እንኳዕ መጻኻ። ኣርእስትና ብዛዕባ ደቂ ኣንስትዮ ኮይኑ ናይ ዓመፅን እቲ ናይ ዘቤታዊ ዓመፅ ዝግበር ዘይምዕሩይነት ንብሎ ዝበዝሕ እዋን ከም ኣርእስቲ ክለዓል ከሎ ደቂ ኣንስትዮ ባዕለን ክነቕሓ፣ ባዕለን ተጠርኒፈን ክሰርሓ እንዲ ዝበሃል። ሕጂ ክልቴና ኣብዚ ኢሂን ምሂን ክንበሃል መፂና ምምፃና ንሓቂ ኣነ ደስ ይብለኒ ሳምሶን። ሕጂ እቲ መጀመርያ ከም ሕቶ ከቕርበልካ ደልየ ዘለኹ ሲ፣ እቲ ተራ ደቂ ተባዕትዮ እንድዩ ደሎ እቲ ርእስትና። መጀመርያ ከመይ ትሪኦ እሞ እቲ ናይ ገሊኡ ሰብ እውን ኣሎ እኮ እንታይ ፀገም ኣለዎም ኮይኑ ደቂ ኣንስትዮ እንታይ ሰን ጥራይ ድየን ከምዚ ኮይንና ገለ ዝብላ፣ ንሕናስ መዓስ ጥዕምና ኣሎ ገለ ዝብሉ ኣሎ እሞ ከመይ ትሪኦ ሓፈሻዊ? ሳብሪና፣ የቐንየለይ መጀመርያ ስለ ዝዓደምክኒ። ከመይ ትሪኦ ሓፈሻዊ ዝብል፣ ብሓፈሻ እቲ ዓመፅ ክንሪኦ ከለና ኣብቲ ትረንድ እንዲኻ ትጅምር። ብሓፈሻ እቲ ፆታዊ ዓመፅ ወይ ፆታ ተኮር ዓመፅ ዝበሃል ሲ እተን ደቂ ኣንስትዮ እዮም ብብዝሒ ዝዕመፃ። እንድሕር ዋላ ኣብ ስታትስቲክስ ርኢኻያስ 30% ደቂ ኣንስትዮ ናይ ዓለም ብሓዲኡ ዓይነት ዓመፅ ሲ ተዓሚፀን ኣለዋ። እቶም ዝተፈላለየ ዓመፃት ድሓር ንሪኦም ንኸውን፣ እቲ ቁጠባዊ፣ ስነ ልቦናዊ፣ ኣካላዊ፣ ፆታዊ ማለት እዩ። ሕጂ ከመይ ትሪኦ ንዝብል፣ ኩሉ ግዜ እቲ ዓማፅስ ነቲ ዝገብሮ ነገር ዲፈንድ ክገብሮ ወይ ክከላኸለሉ እዩ ዝደሊ። ሕጂ እንታይ እዩ ዝብል፣ ብሓፈሻ ሓደ እቲ ዓመፅ ነይረንኦ እንድየን ዝበሃል ኣሎ። እንታይ ኮይኑ እዩ ሕጂ መሪርወን ዘን ደቂ ኣንስትዮ ገለ ነይረ እኮ ዓባየ ነይራ፣ ቅድሚያ ዓባየ ነይራ፣ ኣደይ ከማን ነይራ ስኒ ሰጥ ለበጥ እናበለት ሰላሕ እናበለት እኮ እያ ትኸይድ ነይራ። ፅፋዕ እኮ ነይረን እየን ገለ ብለካ። ሕጂ ሓደ እሱ ኣሎ። ካልኣይ ከዓኒ ከምዚ ኩሉ ግዜ ክትበልዓ ዝደለኻ ኣባ ጉንባሕ ዛግራ በላ ዓይነት ከምኡ እውን ኣሎ። እሰን እየን እኮ ስለ ዘራስናና ባዕለን ስለ ድቋየቋና ኣብ ደሽጣና እኮ እየን ዝእትዋና ገለ ዝበሃል ነገራት እውን ኣሎ። ሕጂ ብሓፈሻ እንታይ ኣሎ? ሓደ ነተን ደቂ ኣንስትዮ እተን ቪክቲም ወይ ከዓ እተን ውፅዓት ንዕአን ከም ጠንቂ ምግባር ኣሎ። ካልኣይ ከዓ ነቲ ትገብሮ ዘለኻ ከዓ ምክላል ኣሎ ማለት እዩ። ዲፈንድ ትገብሮ ብተፈላለየ ነገራት ጌርካ። ሕጂ ካብኡ ዝብገስ መስለኒ። ምስኡ ኣተሓሒዘ ክሪኦ ዝደሊ ነገር እንድሕር ኣሎ፣ ፆታዊ ዓመፅ እኮ ምኽንያት ኣለዎ ክትብሎ ኣይትኽእልን እንዲኻ፣ ግን እንታይ እዩ ዘለዓዕሎ ዝበሃል እንድሕር ኣምፂኻ ሓደ ካብቲ ወይ እንታይ እዩ ክሳብ ሕጂ ሒዝዎ ዝኸይድ ዘሎ እንድሕር ኢልና እቲ ባህሊ ወይ እቲ ኣባታዊ ባህሊ ዝበሃል ማለት እዩ፣ ወይ እቲ ፓትሪያርካል ሶሳይቲ ንብሎ። እቲ ዘይምዕሩይ ዝኾነ ርክባት ኣብ ወድን ኣብ ጓልን ወይ ኣብ ሰብኣይን ኣብ ሰበይትን ዘሎ፣ ነዚ ኩሉ ግዜ ወዲ ተባዕታይ ሒዝዎ ክኸይድ እዩ ዝደሊ። ምኽንያቱ ኣድቫንቴጅ ኣለና። ኣነን ሳብሪ ንስኽን ክልቲኣትና ሰብ ሓዳር እንድሕር ኮይንና ስኒ ክልቲኣትና ወፊርና ምስ ወዓልና ምስ መፃና ኣብ ገዛ ሳብሪና እታ ፀብሒ በሲላ ዶ ክብል እየ ዝደሊ፣ ኖ መፅየ ሓርኮትኮት ኢለ ክሰርሕ ኣይደልን እየ። ሕጂ ነዛ ዓይነት ረብሓ ዘለኒስ ክኽልሎ ክኽእል ኣለኒ ከም ወዲ ዝብል ኣተሓሳስባ ኣሎ። ሕጂ ከምዚ ዝበልክዮ ዝከላኸልሉ ሕብረተሰባት ወይ ኣለዉ ኣወዳት ብባዕሎም ማለት እዩ። ኣብዚ ከዓኒ ገለ ደቂ ኣንስትዮ እውን ይወድቃ እየን ማለት ሲ፣ ዋ ሰብኣይ ዳ ሰብኣይ ክኸውን ኣለዎ እምበር ከምዛ ናይ ስዚኒኖ ድያ ነይራ፣ ናይ ስዚኒኖ ናይ ብርን ጥልዕ ኢሉስ ገው ተበለካ እምበር ገለ ከምኡ ዓይነት ነገራት ከዓ ይመፅእ። ሕጂ ብሓፈሻ ቀጥታ ክምልሳ ነታ ሕቶኺ፣ ሓደ ካብቲ መሰረታዊ ኣባታዊ ስርዓት ዝበሃል ነቲ ዓመፅ ኣብ ርእሲ ደቂ ኣንስትዮ ይሕብሕቦ እዩ ተበልካ ምግናን ኣይኮነን። ምኽንያቱ እንዳሳሰዮ እዩ ዝኸይድ። ካልኣይ ከዓኒ እቶም ደቂ ተባዕትዮ ከዓኒ ተጠቀምቲ ስለ ዝኾንና ነዛ ጥቕሚ እዚኣ ክትጎድለና የብላን ዝብል ኣተሓሳስባ ስለ ዘሎ ንዕኡ እውን እንዳሰሰናዮ እንዳሰሰናዮ ኢና ንኸይድ። ሕጂ ፅብቕቲ ኣብዚኣ እቲ ኩንነት ኢና ዘለና። ኣየ ወላ ሓንቲ ወፃናን እቲ ዘሎ ልክዕ ሳምሶን ገሊፅካ ኣለኻ። ኣብዚኣ ከማን እቲ ዝገርመካ ሳምሶን ሲ ኣብዚኣ ከማን እዛ መሰረታዊ ሲ ዘይምርድዳእ ኣሎ። ዋ ገለ እቲ ኩንነት ንክትቅበሎ ስለ እንድሕር ተቐቢልካያ ሲ ድሕሪኣ ትመፅእ ሕቶ ክትሰምዓ ኣይትደሊ። ሕጂ እቲ ዝበዝሕ ሰብ ነዚኣ ዝበልካ እውን ክቕበላ ዝደሊ የለን። ሕጂ ኣብ ሓደ ክስታይ ኣለና። ሕጂ ድሓን ክንቅፅል ኢና። እቲ ክስታይ ኣሎ ባህርያት ናይ ሰብ ኢሎም ከዓ ዝገልፅዎ ኣለዉ። ሕጂ ንኣብነት ሲ ኣነ እንድሕር እዚ ፕሪቪሌጅ ዝበሃል ኩሉ ሓለፋታት ዝግበረለይ ተኮይኑ ሲ ፅቡቅ ኣለኹ፣ ኩሉ ጥዒምኒ፣ መነባብሮይ ገለስ በቲ ከዓ ዝሰኣኑ ኣለዉ ገለምታ ሲ ሕጂስ እንድሕር ክማቐሎም ወይ ክህቦም ከካፍሎም ደልየ ሲ ክጎለኒ እዩ። ጥዑም እየ ከዓ ዘለኹ። ሕጂ ባህርያት ናይ ሰብ ደይኮነን እቲ ዘይምድላይ ማለት እንድሕር መቺእኒ ኣሎ፣ ኣነ እንድሕር ሓለፋታት ኣለንስኒ እንድሕር ኣማቒልዮም እቲኦም ሽዑስ ከምኦም እየ ክኸውን ወይ ክጎለኒ እዩ። ሕጂ ብተኻእለ መጠን ንዕኦም ናቶም ጥፍኣት ምዃኑ ክነግሮም ኣለኒ ወይ ክደፍኦም ኣለኒ ወይ ክሃድም ኣለኒ ገለ። ሕጂ ሲ ምስ ናይ ባህርያት ናይ ሰባት ሒዝና ዶ ክንዛረብ ወይስ እንታይ እቲ ማለት ሲ ሕጂ እንታይ ከኣሎ ምስኡ ተሒዛ ክገልፃ ደስኒ። ሕጂ ኣነ ክንዲ ነቶም ሓለፋታት ዘይብሎም ከይደ ጎለኩም ኣሎ እሞ እዚ ናተይ ዘለኒ ክበኩም ዝብል ሰብ ብዙሕ ስለ ዘየለስኒ እሶም እዮም ውሕድና ድብሉ ደለዉ፣ ንሶም እዮም ከምዚ ዘይብልና ድብሉ ደለዉ፣ ባዕሎም ተቓሊሶም የምፅዎ። ኣነ ካብዚኣ ምንቕ ኣይብልኒ ድብል ከኣሎ። ሕጂ በየናይ መኣዝኑ ክትኣትዎ ትኽእል? ገሊኡ ሰብ ኣሎ ብባህርያት ናይ ሰብ እዩ ከምኡ እዩ። ካብ እቲ ትጣዓሚ እቲ ናቱ ሓለፋታት ምስ ረኸቦ ሲ ከካፍል ኣይደሊን እዩ ዝብል ኣሎ። እቲ ሓደ ከዓኒ ወላ ከካፍል ተደልየ ከዓንስ ናቱ ስራሕ ኣይኮነን። እቲ ውሒድኒ ድብል ደሎ፣ እቲ ተዓሚፀ ዝብል ደሎ ንሱ ባዕሉ ተሲኡ ይቃለስ ዝብል ከኣሎ። እዚአን ክልተ። እዋ፣ ሕጂ እቲ ሓደ ከካፍል ኣይደልን እየ ዝብል ብኡ ንጀምር። ከምዚ ዝበልኩ እቲ ፕሪቪሌጅ እቲ ሓለፋ ኣሎ እንድዩ። ልክዕ ኣነ ንስኽን ሰብ ሓዳር ተኮይና ንስኺ ገልጠምጠም ክትብሊ ከለኺ ኣነ ጫማ የውፅኤ ኣርሴናል ድያ ማንቸስተር ዘላ ኢለ ክርኢ እየ። ስለዚ ኣንቲ በሲላ ዶ እዛ ፀብሒ ገለ እንዳበልኩ ማለት እዩ። ሕጂ እዚ ሓደ ፕሪቪሌጅ ኣሎ። እቲ ፕሪቪሌጅ ግን ከዓኒ ደቂ ሰባት ሞራላውያን ሕብረተሰባት ኢና። እቲ ሪስፖንሲቢሊቲ ዝበሃል ሳ ኣለና። እቲ ፍትሒ ዝበሃል ነገራት ሳ ኣለና። እቲ ሰብኣዊ መሰል ናይ ምኽባር ዝበሃል ነገር ኣለና። ሕጂ ብኡ ዓይኒ ኢኻ ትሪኦ ማለት እዩ። ኣነ ከም ወዲ ሰብኣዊ መሰል ናይ ወዲ ሰብ ርዳእኒ እንተኮይኑ ካብ ገዛ እየ ክጅምር ዘለኒ ብሓደ ማለት እዩ። ካልኣይ እውን ኣብቲ ጫማ ናይ ሰብ ዘይምእታው ባህሪ ኣሎ ኩሉ ግዜ። እዛ ጓልካ ስኒ ሓደ ሰብኣይ ተዝህሉ እሞ ተትምርዖ እሞ መዓልቲ መዓልቲ ፀፍዓስ ከመይ ይመስለካ ንሓደ ሰብኣይ ተልካ ይዓብድ እዩ እኮ የንፀልፅር እዩ። እሞ ጓል መን ደኣ ክትፅፋዕ ደሊኻያ ተልካያ ሽዑ ኣይምልሳን እዩ ወይ ከዓ ሰገጥ እዩ ዝብል። ኣዴኻ ኸ ሓንቲ መዓልቲ ተዓሚፃ ተትመፀካ ስታይ ምበልካያ ገለ ተትብሎ፣ ዋ፣ ኣደይ ሓሚምካ ዲኻ እዩ ዝብለካ። ብዙሓት ሰባት ኣነ ከምኡ እየ ዝፍትኖም። እዞም ከምዚ ገለ ዝብሉ ብዛዕባ ደቂ ኣንስትዮ ገለ ኣላትካ ዶ ጓል እስከ ጓልካ እሞ ሕሰባ። ሓደ ከመይ ደኣ መሰለ በቃ ሰሙን ሰሙን ዝፃፋዕ ሰብኣይ ተትረክብሲ እንታይ ኮይኖም ተሰማዓካ? ኣዴኻ ተትኸውን፣ ሓብትኻ ተትኸውን ምስ በልካዮ ቁርብ ኣብ ነብሶም ይመፅኦም። ኣትሊስት ይካትዑኻን እዮም ወላ ተዘይገደፍዎ። ሕጂ ሓደ እቲ ሰብኣዊ መሰላት ናይ ሰብ ምእማን፣ ካልኣይ ከዓኒ ናብ ነብስኻ ጌርካ ክትርድኦ ክትክእል ኣለካ። ናብ ነብስኻ እንተተረዲእካዮ ቁሩብ ክርዳእካ ይኽእል እዩ እምበር ወዲ ሰብ ስሱዕ እዩ ዓይነት ኢልካ ተሪእኻዮ ኪኖ ስስዐ ክንሪኦ ኣለና። ኣነ ወዲ ሰብ ስሱዕ ኢለ ኣምን። ወዲ ሰብ ሓላፍነታዊ እዩ። ወዲ ሰብ ናይ ሰብ ክብሪ ክኽብር ዝኽእል እዩ። ወዲ ሰብ ሶሻል እዩ፣ ማሕበራዊ እዩ። ኣብቲ ማሕበራዊ ከዓ ኣነ ንስኽን ዝበሃል ኣሎ። ከምዚ ኣዴታትና ዝብልኦ ስጋይ ስጋኻ ዘይብል ሓራሳ ይቕረብ ገለ ዝበሃል ኣሎ። ሕጂ እቲ ስጋይ ስጋኻ ስኒ ቁሩብ ክትሓስብ ክትክእል ኣለካ። ካብኡ እዩ ዝብገስ እቲ ናተይ ኣተሓሳስባ ወይ ካብኡ ክብገስ ኣለዎ ሰብ ኢለ እውን ዝኣምን። እቲ ካልኣይ ሕቶ እቲ ፕሪቪሌጅ ደኣ እሞ እዚኣ ዓይነት እዚኣ ፕሪቪሌጅ ዓይንኻ እንዳረኣኻ ክትገድፋ ክንደይ ከተደፍር ኢኻ ገለ ድብል ኣተሓሳስባ እውን ይመፅእ እዩ። ግን ሓደ ብክልተ ዓይኒ ክትሪኦ ይሓይሽ ባህላ እየ። ኣነ ከምዚ ናይ ደቂ ኣንስትዮ ማዕርነት ወይ ናይ ደቂ ኣንስትዮ መሰልሲ ገሊኦም ከምዚ ኬክ ገይሮም ሪእዎ እዮም። ከምዛ ሓንቲ ቶርታ፣ እዛ ቶርታ እዚኣ ደቂ ኣንስትዮ ምስ ኣእተኻላስ እታ ፍርቃ ትወስድ ትኸይድ ኣላ ኖ ትማቐለን ኣለኻ። እቲ ቶርታ ዝነበረስ ርብዒ እኳ ትሪፍካያ ገለ ብሉኻ ሽዑ ማለት እዩ። ገሊኦም ኣነ ከምዚ ሓይሊ ናይ ፈረስ ከምዚ ሞተር ገይሮም ሪእዋ እዮም። ደቂ ኣንስትዮ ምስ ኣእተኻለን ኣብኡ ምስ ኣእተኻ ሞር ሓይሊ ህባኻ፣ ሞር ፀዓት ሂባኻ፣ ካብቲ ትስሕቦ ዝነበርካ ንላዕሊ ሞር ጉልበት ሂባኻ፣ ዝበዝሐ ጉልበት ሂባኻ እየን። ሕጂ ናብዚ ትረኽቦ ዘለኻ ጉልበት ሓሳበን ክትወስድ ትኽእል ኢኻ፣ ክተካፍለን ተኽኢልካ፣ ኣብ ገለ ስራሓት ክተእትወን ተኽኢልካ እውን ክሕግዛኻ ይኽእላ እየን። ሕጂ ኣብ ክንዲ ሓንቲ ኣብ ገዛ ዘላ ፀብሒ ትሰርሕ እሞ ቆለውዕ ትዕቢልካ ጥራሕ ትሓስባ፣ ሓንቲ ማዕረይ ዝኾነት ጓል ኣንስተይቲ ኣላ። እዛ ጓል ኣንስተይቲ እዚኣ ከዓነ ኣካለያ እሞ ሓሳበይ ከካፍላ እየ፣ ሓሳብ ክትበኒ እያ፣ ኣብ ገለ ነገር ክትሕግዘኒ እያ ኢልካ ክትሓስብ ፅቡቕ እዩ። ሕጂ ኣበየናይ እዩ እቲ ወዲ ሰብ ዝሓስብ፣ እቲ ናይ ሰባት በየናይ መለክዒ እዮም ዝርእይዎ፣ እሱ ይፈላለዩ። እዚ ከዓ መብዛሕትኡ ግዜ ምስ ንቕሓት፣ ምስ ኣፍልጦ፣ ምስ ኣብ ሰባት ዘለካ፣ ኣብቲ ማዕርነት ዘለካ፣ ኣብቲ ሰብኣዊ መሰል ዘለካ ርድኢት ይፈላለዩ። ስለዚ ከም ኬክ ዲኻ ትሪኣ፣ እታ ኬክ ክትውዳእ ኣለያ ትብል፣ ወይ ከም ሓንቲ ሓይሊ ዘለዋ ጓል ኣንስተይቲ ሞራልን ደገፍን ትህበካ፣ ከም ከም ናትካ ኣካል ጌርካ ትሪኣ ይውሰን እዩ ማለት እዩ። ጽቡቅ ጌርካ ገሊጽካያ ሳምሶን። ሕጂ ምስኡ ከዓ ውስኽ ኣቢለ እንታይ ኣሎ? ኣብዚ መጽናዕቲ ዝገበርዎ ንስኻ እውን ዝያዳ ኣብኡ ስለ ትነጥፍ ባዕልኻ እውን መላኣሉ ወይ ከዓ ኣርመኒ እንታይ ኣሎ ሲ? እቲ ዝረኣይዎ ኣብዚ ናይ ዘቤታዊ ዓመፅ ይኹን ዝግበር እቶም ሰብኡት ማለት እዩ። ገሊኦም ኣብ ናይ ተራፒ ፍወሳ ከዱ ብዙሕ ለውጢ ይምፅኡን ዝበዝሑ ከማን ለውጢ ዘምፅኡ ዳርጋ የለውን እዮም ዝበሃሉ ገለገለ። ሕጂ ኣብኡ ውሽጢ ጎርጊሮም ምስ ኣተው ገለ እቲ ፀገም ናይ ኣረኣእያ ናይ ንቕሓት ናይ ገለ ዝበልካዮ እንድዩ ናይቲ ጠመተ ናይቲ እምነት ገለ ኩሉ ተደሚሩ እንድዩ። ሕጂ ኣበይ እታ ሱርስኒ ናበይ ገፃ ትኸይድ ኣብቲ ኣነ ዝረኣኽዎ ማለት እዩ። ክብረት። ሕጂ ክብረት እንድሕር ዘይብሉ ኮይኑ ሓደ ሰብኣይ ኣብ ሰበይቲ ስኒ ክብረት ዝበሃል ከዓ እንታይ ማለት እዩ? ማለት ከም ኣነሲ ንስኻስ ከማይ ምዃንካ ከም ወዲ ሰብ ማለት እቲ ክብረት ዝበሃል ስኒ ከምዚ ኣትሒተ ይርእየካ ንዕቀት ዘይብሉ ከምዚ ወላ ሓንቲ ከምዚ ንብረት ኣቕሓ ገለ ከምኡ ዝበዝሕ ኣሎ። ወላ ከይተረዳእና ኣብዚ ትሕተ ውነ ዝበሃል ሳብኮንሽስ እቲ ተዓባብያ ክኸውን ይኽእል፣ እቲ ከባቢ፣ እቲ ልምዲ፣ ባህሊ ገለሲ ናይ ደቂ ኣንስትዮ ጠመተ ዘሎ ኣብ ዓድና ጥራይ ከማን ኣይኮነን። ወላ ኣብዚ ምዕራባዊ ሃገር ዝበሃል ሲ እቶም ምዕቡላት እዮም ኢና ንብሎም፣ ግን ኣብቲ ርድኢት ንሓንስ ኣብቲ ውሽጢ ስኒ ከምኡ ስለ ዝርእይዎን እዮም እዚ ኩሉ ወላ ዓመት ዝረአ ኣብዚ ዓዲ ማለት እዩ። ሕጂ እታ ክብረት ዘይምህላውሲ ሓንቲ ዓባይ ክስታይ ኮይና ተረኺባ፣ ሓንቲ ከምዚ ነጥቢ ናይ ከምኡ ሓደ ሰብኣይሲ እንድሕር ሓዳር ገይሩ ድዩ ወይ ምስ መፃምድቱ ስኒ እንታይ ዓይነት ሰብ ከም ዝኸውን ኣብ መወዳእታ እንታይ ዓይነት ሃስያ ገብር፣ እዚ ናይ ስምዒታዊ ሃስያ፣ እዚ ኢሞሽናል ኣቢዩዝ ይኹን ወላ ናይ ኣካላዊ ዓመፅ ገለ ብምሉእ ሲ ኣብታ እታ ሱራስ ክብረት ኢሎም ተዛሪቦም ላ። እሞ ኣብዚኣ ሲ ከመይ ረዲእትካ? እታ እሳ ዶ ኮይና ትስማዓካ ወላ ካልእ ኣሎ ዘይተረዳእኒ? እዋ ምስታ ክብረት ይሰማማዕ እንዲ ሳብሪና። ምክንያቱ ሓደ ንጓል ኣንስተይቲ ከም ሰብ መጀመርያ ተኽብራ ዲኻ፣ ካብኡ እዩ ዝብገስ። ኣነ ብዙሕ ግዜ ዝመፅእ ጭርሖታት ዝሰምዖ ኣሎ። ማዕርነትና ብስራሕ፣ ማዕርነትና ብተሳታፍነትና ገለመለ ዝበሃል ነገር ኣሎ። ሕጂ ሓንሳብ ሓንሳብ ኣብ ኣእምሮ ይኸፍለን እየ፣ ዝሳተፋን ዘይሳተፋን ኢልካ እሞ ክልተ ክፈለ። እተን ዝሳተፋ ማዕርነት ኮይነን እተን ዘይሳተፋ ከ እንታይ እየን? ገለ ነገር ኣብቲ ድሕሪት ኣለዋ ማለት እዩ። ስኽንዳ ገና ገና ኢኻ ትብለን ዘለኻ። ሕጂ እቲ መበገሲ ከምዚ ትብልዮ ዘለኺ ሓንቲ ጓል ኣንስተይቲ ሰብ እያ፣ ከም ወዲ ተባዕታይ ማለት እዩ። ሂማን ሲ ሂማን እዩ፣ ብዘየገድስ ሰብ ሲ ሰብ እዩ። ብመርኣያ ስላሴ ዝተፈጥረ ንብሎ ሰብ ሲ ሰብ እዩ። ሕጂ ይስራሕ ኣይስራሕ እሱ ካልእ ጉዳይ እዩ። ሰብ ኮይኑ ብምፍጣሩ ግን ሓደ ሙሉእ ሰብ እዩ፣ ናቱ ዝኾነ ክብረት ኣለዎ። ሕጂ እታ ቤዝ ካብዚኣ ክትብገስ ክትክእል ኣለዋ። እዛ ጓል ኣንስተይቲ እዚኣ ግን እቲ ክብረት ክጎድል ከሎ ካበይ እዩ ዝመፅእ ዘሎ እዚ ክብረት ኢልካ እውን ድሕት ኢልካ ክትሪኦ ፅቡቕ እዩ። መሰረቱ ብሕልፊ ናይ ደቂ ዓድና እንድሕር መፂና ክትውለድ ከላ ካብታ ዕልል ምባል እያ ትፍለነ። ንወዲ ሸውዓተ ድዮም ገለ እዮም ዝብልዎ፣ ንጓል ከዓ ሰለስተ። እንዳዓበኻ እንዳዓበኻ ከዓ እስኺ እዚ ስራሕኪ እስኻ እዚ እዩ እንዳበልካ ኣብ ገለ ገለ እውን ኣንቲ ጓል እኮ ጓል ኢኽዋ ኣበይ ናበይ ገለ ዝበሃል ነገራት ኣሎ። ሕጂ እቲ ሕብረተሰብና ንገለ ስክፍታታት ዘቐምጦ ነገራት ይርዳእኒ እዩ። ጓል ሰንሲቲቭ እያ፣ ጓል ገለ ዝበሃል ነገር መፅእ እዩ። ግን ካበይ እዩ እቲ ርድኢት፣ ፐርሰፕሽን ካበይ እዩ ዝመፅእ ዘሎ እዩ ዘሎ። ሕጂ ሓንቲ ጓልሲ ኣብ መገዲ በይና ከይዳ ተዓሚፃ፣ ኣብ ክንዲ ነታ ዓማፂ ትዛረቦ፣ እስኺ እንታይ ኮንኪ በይንኺ ከይድኪ? እንታይ ዓይነት ክዳን ተኸዲንኪ ነርኪ? ከመይ ዝበልኪ? ሕጂ እዚ ኣብዚ ትብልዮ ዘለኺ ሓንቲ ጓል ኣንስተይቲ ከም ሰብ ኣብ ክንዲ ትሪኣ እንታይ ጌራን እንታይ ገበረትን ትርኢ፣ ንዓኣ ነታ ብድልቲ ነታ ቪክቲምሲ እንደገና ንዓ ከዓ ተሓታቲት ትገብራ። ሕጂ እዚ ክብረት ትብልዮ ዘለኺ ወሳኒ እዩ፣ ይሰማማዓሉ እየ። ግን ካበይ እዩ እዚ ክብረት ዝጎድል ዘሎ ኢልና ከዓ ትሕት ኢልና ክንሪኦ ከዓ ፅቡቅ እዩ። ኣብቲ ዓንተ ወይ ዝበልክዎ ሕጂ እቲ ኣባታዊ ዝበሃል ባህልና ካብኡ እዩ ዝመፅእ። ጀንደርሲ እዚ ፆታ ናይ ደቂ ኣንስትዮ ሶሻል ኮንስትራክትድ ኢና ንሕና ንብል። ኣነ ናይ ማሕበራዊ ፍልጠት ተማሃራይ እየ ወይ ናይ ማሕበራዊ ፍልጠት ሰብ እየ። ሕጂ ሕብረተሰባት እዮም ናቶም ዝኾነ ጓልሲ ከምዚ ክትከውን ኣለዋ፣ ከምዚ ክትገብር ኣለዋ፣ ሰለስተ ክዕለለላ ኣለዎ፣ ወዲ ሸውዓተ ዕለለሉ፣ እዚ ክሰርሕ ኣለዎ፣ ሓላፍነት ክስከም ኣለዎ ገለ ዝበሃል ነገር ኣሎ። ሕጂ እዚ ክብል ከለኹ እቲ ተፈጥራዊ ፍልልያትና ወይ እቲ ባዮሎጂካል ዲፈረንስ፣ እቲ ጉልበትናን ገለመሌናን ስለ ዝረሳዕክዎ ኣይኮንኩን። ግን እዚ ዝኸውን ነገራት ተረዳዲእካ ፍቓድ ክሳብ ዝኾነ፣ እቲ ናይ ጀንደር ሮልስ፣ እቲ ምፍልላይ ንብሎ፣ ክትፈላለ ትኽእል ኢኻ። ኣነ ዘድምዓሉ ነገር እንድሕር ኣሎ፣ ኣነ ናብዚ የድሚዐ እሞ ሳብሪና ንዝን ክገብር፣ ንስኺ ከዓ እዚ ዝተገበርክ እንታይ ይመስለኪ ኢልካ ክትዘራረብ ትኽእል ኢኻ። ግን ብሓፈሻ ሓንቲ ጓል ኣንስተይቲ ትሕት እያ፣ ሓንቲ ጓል ኣንስተይቲ በዚ መገዲ ክትከይድ ኣለዋ ኢልካ ዲክቴት ዝገብር ወይ ዝእዝዝ ማሕበራዊ ክብርታት እንድሕር ኣሎ፣ እዚ እቲ ክብረት ትብልዮ ዘለኺ ንጓል ኣንስተይቲ ከም ሰብ ዘይኮነ ዘኽብራ ዘሎ፣ ከም ትሕቲ ሰብ ኢሉ ይሪኣ ኣሎ። ስለዚ ኣብኡ ይሰማማዕ። ልክዕ፣ ኣዎ፣ ንጹር እዩ ዘሎ። ሕጂ ኩሉ ነገራት እንዲና ክንኣትዎ ንሓንሳብ፣ ኣነ ከም ኣነ ቁሩብ ሰፍክፍ ዝብለኒ ኣሎ። ከምዚ ሃይማኖት ከምጽእ ከለኹ እቲ ሰብ ቀልጢፉ ናብ ካልእ ከይጠውዮ ገለ ስለ ዝሰግእ ግን ክንዛረበሉ ኣለና። እንታይ እዩ እቲ ሕቶይ? ሃይማኖት ክበሃል ከሎ፣ ናይ መንፈሳውነት ክበሃል ከሎ ኩላህና ርድኢት ኣለና። እቲ ናቱ ወላ ብዛዕባ ሃይማኖት ክንዛረብ ኢለ ኣይኮንኩን፣ ግን መንፈሳውነት እቲ ዝበልካዮ ናይ ክትገልጾ ከለካ ሳምሶን፣ ወዲ ሰብ ስኒ እዚ ማሕበራዊ ናይ ሶሻል ኣኒማል እዩ፣ ናይ ሞራሊቲ ኣሎ፣ መንፈሳዊ ህያው እዩ ዝብል ዘሎ ዓይነት ጠመተ ዘለካ መስለኒ። እሱ ከዓ መብዛሕትና ተዓባብያና ኣብ ዝተፈላለየ ሃይማኖታት ወላ ይሃልወና ንዕበ፣ ግን እቲ መሰረታዊ ዝኾነ ናይ ከምዚ ፈሪሃ እግዚኣብሄር ዝብል ገለ ኩሉ ወላ እቲ ናህና ኣረዳድኣ ናይ ህይወት ስኒ ብኩሉ ብናይ ባህልን ልምድን ሃይማኖትን ኩሉ ተጠርኒፉ ስኒ ነቲ ናህና ኣእምሮና ጸሪብዎ እዩ። ሕጂ እንታይ ኣሎ ኣብዚ ብዘየገድስ እንታይ ዓይነት ሃይማኖት፣ ንሓንሳእ እንታይ ይሰምዓነ ኣብዚ እንታይ ኣሎ ሕጂ እቲ ዘይምዕሩይነት ዘሎ እቲ ናይ ጾታ ማለት ናይ ደቂ ኣንስትዮን ደቂ ተባዕትዮን ስኒ እቲ ሃይማኖት ስኒ ከም መሳርሒ ንሓንሳእ ይጥቀምሉ ኢለ ምስቲ ናይቲ ዝበልካዮ ናይቲ ናይ ፓትሪያርካል ስለ ዝኾነ እቶም ሓለፋታት ዘለዎም ሲ ተረዲእዎም ድዩ ከይተረድኦም ሲ ክትሪኦ ሕጂ ንኣብነት እሞ ኣነ ከምዚ እንድየ ገለ ገለ ክትብል ከሎ ሓንቲ ሲ ኖ ኖ ንስኺ ደኣ ዶ ከምዚ ወላ ሕጂ ኣተረጓጉማ ክፈላለ ክእል እዩ ሰብኣይ ርእሲ ሰበይቲ ገለ እናበሉ ሕጂ እቲ ሰብ ሕጂ ከምኡ ኣነ ከንብብ ከለኹ ወላ መጽሓፍ ቅዱስ ድዩ ዘሎ ወላ ገለ ከንብብ ከለኹ ሲ ንዓይ እውን ኣይግደፈለይን እዩ እኮ ባዕለይ ክፈልጦ ሓደ ሰብ መጺኡ እዩ ዝትርጉመለይ ከምዚ ማለት እዩ። ሕጂ እንታይ ኣሎ እዚ ሓሲ ኣነ ዓቢ ገይረ ከም ኣርእስቲ ምጽዮ ዘለኹ ንምንታይ እዩ ኣብ ናይ ሃይማኖት ክመጽእ ከሎ ኣብ ናይ እምነት ክትካታዕ እውን ይኸብደካ እዩ። ንምንታይ ተበልካስ ኣምላኽ ከምኡ ስለ ዝበለ ሽዑ ተወዲኣ እኳ። ሕጂ እዚ ኸ ብኸመይ ትሪኦ? ምክንያቱ ኣብቲ ነቲ ክቕየር ዝኽእል ነቲ ኣብቲ ሕብረተሰብ ዘሎ እቲ ናይ ባህልን ልምድን ዘይጥዑይ ከተልግሶ ተበልካ ንሓንሳብ ኣብ ትማጎተሉ ዘይትኽእል ገይሮም ክቕርቅሩኻ ክእሉ እዮም። ሕጂ ዝበዝሓ ደቂ ኣንስትዮ ኣብኡ ተቐቢለንኦ እሺ ኢለን ዝነብራ ስለ ዘለዋ እየ ከም ሕቶ ምፅኤልካ። እዋ ኣነ እንታይ እየ ድብል እቲ ሃይማኖት ኣብ ማሕበራዊ ናብራና ማሕበራዊ ክብርታትና ዝኾነ ዓይነት ሃይማኖት ናቱ ዝኾነ ፅልዋ ኣለዎ። መብዛሕትኡ ሃይማኖታት ከዓኒ ኣትሊስት እዞም ኣብ ዓድና ዘለዎ ሃይማኖታት ንደቂ ኣንስትዮ ፀቕጥቲ እዮም። ሕጂ እቲ ሊትሬቸር እቲ መፅሓፍ ቅዱስ ወይ እቲ ቁርኣን ድዩ ባዕሉ ፀቓጢ ወይ እቲ ኣተረጓጉማ ድዩ ፀቓጢ እሱ ካልእ ሕቶ እዩ ማለት እዩ። ግን ሕብረተሰባት ንሃይማኖት ንጓል ኣንስተይቲ ተማእዚዛ ንክትከይድ ትሕት ኢላ ንክትከይድ ኣብ ገለ ገለ እውን እንዳተዓመፀት እሺ ኢላ ንክትከይድ የግድድወን እዮም። ሕጂ ንኣብነት ኣነ ክርስትያን እየ፣ እተን ዝበዝሐ ግዜ ናብ ክርስትያኒቲ ወይ ኣብ ክርስትያን ዝጥቀሙለን ሰብኣይ ርእሲ ሰበይቲ እዩ ትብል እያ ክትእዘዝ ኣለዋ፣ እቲ ሰብኣይ ከዓ ከፍቅራ ኣለዎ ዝብል እያ። ኣነ ሕጂ ኣብዚ ክርስትያን ዴዲኬትድ ክርስትያን እየ እኮ ተዘይበልኩ ዝግደሰሉ ዓይነት እዩ። ሕጂ ኩሉ ግዜ ዝሓስበለን እየን እዚአን። ወላ ንባዕለይሲ ኣቕሽሽቲ ተንቲኖም ኣረዲኦም ህቡና እንዲዮም፣ ግን ሓንሳብ ሓንሳብ ኣብኡ ትም ኣይትብልን ኢኻ፣ እቲ ርእስኻ ስግድደካ እዩ ባዕሉ። ሕጂ እታ ሰብኣይ ርእሲ ሰበይቲ እዩ እንድሕር ኢልናስ ምምሕዳራዊ እያ ትኸውን ደላ መስለኒ። እታ ሰብኣይ ከዓ ከፍቅሮ ኣለዎ እንድሕር ኢላስ ፍቅሪ ዶ ትዓቢ እታ ምሕደራ ይብል እየ ሓንሳብ ንነብሰይ። ወላ ደሓን ብኸምኡ እንዶ ንረኣዮ እሞኒ ወላ ኣነ ርእሲ ሰብኣይ ይኹን እሞ ኣየናይ ዓይነት ምሕደራ እዩ እዚ ዘለናዮ ሞደርን ዓይነት ምሕደራ ድዩ ወይ ዲክቴተርሺፕ እዩ እቲ ዓይነት ምሕደራ ዝዝረበሉ ዘሎ? እሱ እውን ባዕሉ ንባዕሉ ሕቶ እዩ። እቲ ካልእ ሕቶ ከዓኒ ፍቅሪ እንድሕር ኮይኑ መፅሓፍ ቅዱስ ብብዙሕ ነገር ንፍቅሪ ጠቂስዋ እንድዩ፣ ግን ደሓን በዚ ዘመናውነት ፍቅሪ እሞ ንርአ ተፍቅራ ስኒ እንታይ እዮም ድብሉ? ሴት የላከቸው ስሞት አይፈራም ድዮም ድብሉ እዞም ኣምሓሩ? ኣብ ዝብኢ ትኣትወላ ጓል እንተኮይንካስ ከመይ ጌርካ ኢኻ ክትቅጥቅጣ እሞ ከመይ ጌርካ ኢኻ ክትዕምፃ? ሕጂ መብዛሕትኡ ግዜ ነቲ ፅሑፍ ነቲ ሊትሬቸር እውን ኣነ ይሓምዮን እየ፣ ነቶም ተርጎምቲ እየ ዝሓምዮም። ነቶም ተርጎምቲ ንከምኡ ገይሮም ዝደፍእዎ እዮም ዝሓምዮም። ገለ ካህናት ኣለዉ። ሕጂ ኣጋጣሚ ምስ ሓደ ካህን ኣብ ማህፀን ቀሪበ ነይረ ብዛዕባ እዚ ዓመፅ ደቂ ኣንስትዮ። ንሱ ብሪላንት እዩ ገሊፅዎ፣ ደቂ ኣንስትዮ ክፅመማ የብለንን ኢሉ። ካህን ስለ ዝበለ ተፀመሚ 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 ስለ ዝበለ ነብሳ ክተጥፍእ የብላን ሓንቲ ጓል ኣንስተይቲ። ኦፍኮርስ ካልኦት ምክንያታት ክህልዉ ይኽእሉ እዮም። ቁሩብ ብዙሕ ነገራት እዩ፣ ቤተክርስትያን ወይ እቲ ሃይማኖት ጥራሕ ኣይኮነን ዝሕዘካ። ግን ኣብ መጨረሽታ ሃይማኖት ከም ሓደ መእሰሪ ይጥቀመሉ እዩ ብዙሕ ሰብ። ሃይማኖት ናቱ ዝኾነ ፅቡቕ ነገር ኣለዎ፣ ግን ማዕረ ክንድኡ ኮይኑ ሓንቲ ጓል ኣንስተይቲ ክትዕመፅ እሞ ሓንቲ ጓል ኣንስተይቲ ናታ ሰብኣዊ መሰል ክጎድል እሞ ብስም ሃይማኖት ኢላ ተፀሚማ ክትከይድ ግን ኣነ ብዙሕ ግዜ ኣይቅበሎን። ንፁር እዩ። ብናይ ሓቂ እቲ ትምልሶ ዘለካስ ወላ ሓንቲ ተረፍ ከማን የብሉ። ምክንያቱ ሲ ከምዚ ኢና ንደሊና ዘለና እቲ ዘረባ። ምክንያቱ ንሓንሳእ ኣሎ ከምዚ ሕብእብእ እናበልካ ሸፋፊንካ ክልቲኡ ዝደሊ ሰብ ከዓ ንሓንሳእ እወ ደቂ ኣንስትዮ ሕግዝ እየ እሞ ከዓ ግን ከዓ እታ ናተይ ደላሃኒ ሓለፋታት ከዓ ክድርብያ ኣይደልን እየ። ሕጂ እቲ ላንጋ ላንጋ ዘሎ ሰብ ይበዝሕ። ክልቲኡ በቲ ቁሩብ መሻኪን ገለ ትብለኒ ንዕአን፣ በቲ ከዓ እቲ ሓለፋታት ከዓ ክጎሖ ይደልን። ሕጂ ሓዲኡ ከዓ ምውሳን ኣገዳሲ እንዲ። ሕጂ ሳምሶን በዚ ሪኤካ ዘለኹ ሲ ንፁር እዩ እቲ ተሓሳስባኻ። ሕጂ ተራ ደቂ ተባዕትዮ ኢለ እንደ ከም ኣርእስቲ ኣምፅያ ዘለኹ ናይ ሎማዓንቲ። ሕጂ እንታይ ትብል ማለት ሲ ሕጂ ንስኻ ብሓደ ሓደ ምክንያት ተፈላለየ ናትካ ክህልወካ ክእል ወላ ድሓር ቀስ ኢልና ነዕልለሉ። ሕጂ ንምንታይ ንስኻ ከምዚ ትሓስብ ኣለኻ? ናይ ደቂ ኣንስትዮ መሰል ኢልካ ትቃለስ፣ ካልኦት ሰባት ከዓ ኣብቲ ንስኻ ዝዓበኻሉ ቦታን ባህልን ልምድን ከዓ ኣንፃር ናትካ። ሕጂስ እቲ ተራ ናይ ደቂ ተባዕትዮስ ከመይ መጀመርያ ትሪኦ እሞ ክንዲ ምንታይ እቲ ናቱ ጠቃምነቱ ማለት ሲ ነቲ ናይ ደቂ ኣንስትዮ እቲ ዘለውኦ ኩነታት ምስቲ ዝበልካዮ ኣቐዲምካ ዝገለፅካዮ እውን ብሓደ ብግብሪ ሕጂ ንኣብነት ኣብ ቃልሲ ናይ ብረታዊ ቃልሲ ተሳቲፈን እየን እሞኒ ማዕርነተን ኣረጋጊፀን፣ እተን ዘይተቃለስና ከዓ ንሕና ከዓ ንሳክት ኢና ከምኡ እናበልካ እዩ ዝኸይድ። ሕጂ ሲ ኣብዚ ደረጃ ዓይነት ኩሉ እቲ ተሓሳስባ ከምዚ ሕጂስ እንታይ እዩ ጎዲሉ ኢልካ ትሓስብ ኣብቲ ዘሎ ስኒ? ንምንታይ እዮም ደቂ ተባዕትዮ ስኒ ኣብቲ ቅድሚት ወፂኦም ስኒ ዓመፅ ስለ ዘሎ ጥራይ ማለት ሲ ምስ ካልእ ዘይኮነስ ናይ መሰል ክንዛረብ ከለና ሲ ንሕና ስለ ዝተጎዳእና ዘይኮነስ ከምቲ ዝበልካዮ ናይ ሰብኣውነት እዩ እቲ ሂማኒታርያን እቲ ሂማኒቲ ዝበሃል። ሕጂስ እንታይ እዩ እቲ ተራ ናይ ደቂ ተባዕትዮ? ድሓርከ እንድሕር እቲ ናይ እቶም ደቂ ተባዕትዮ ቁሩብ ዘልሓጥሓጥ ዝብሉ ተሎ ወይ ከዓ እንድሕር ኣይኮነን ኢሎም ኣንፃር እቲ ትብሎ ዘለካ ድኸዱ ሎሲ እንታይ እቲ ዘፀግም ዘሎ ወይ ከዓ እቲ ዕንቅፋት ኢልካ ትሓስብ? ካብዚ ሓደ ደፀግም ደሎ እቲ ፕሪቪሌጅ እቲ ትረኽቦ ረብሓ እዩ። ኩሉ ግዜ እቲ ትረኽቦ ረብሓ ክጎድለካ ኣይትደልዮን ኢኻ። ሓደ እሱ ኣሎ። ካልኦት እውን ብመልክዕ ከምዚ ዝበልናዮ ብሃይማኖት ስለ ዝርእይዎ እቲ ሃይማኖት ከምዚታት ነገራት እንድሕር ከፍርስዎ ጀሚሮም ክኸይድ እዩ ዝብል ኣተሓሳስባ እውን ኣሉ። ገሊኦም እውን ንሓዳርሲ ዝሕዞ ዝብል ኣተሓሳስባ ዘለዎም ደቂ ተባዕትዮ ኣለዉ። ሓዳርሲ እታ ጓል ኣንስተይቲ ትሕት ተበለት ሰብኣይ ከዓ ሰብኣይ ኮይኑ እተኸደ እዩ ክኸውን ዘለዎ ዝብል ኣተሓሳስባ ዘለዎም ኣለዎ። ከም መምርሒ ዝጥቀምሉ ኣለዉ። ገለ እውን ስለምንታይ እሞ ድብል ኣሎ። ስለምንታይ እሞ ማለት ከምኡ ኢልና እንዲና ነርና፣ እቲ ከምኡ ኢልና ዝነበርናዮ ከምኡ ኢልና ክንከይድ ኣለና። እቲ ሰብኣይ ዝበሃል ነገርሲ ከምኡ በቃ ዓብላሊ እንዳኾነ እንዳተጓነፀ ገለ እቲ ስብእነት ሲ ከምኡ ዓይነት ክኸውን ኣሎ ዝብል ኣሎ። እዚ ሰብኣይ ስትርር ተበለ ገለ ቁሩብ ዘይመሻኸን እንዳተፃፍዐ ዝኸይድ ዓይነት ሰብኣይ ገይሮም ዝርእይዎ ሰባት እውን ኣለዉ። ሕጂ እዚ ኩሉ ድምር ጌርካ ክትሪኦ ትኽእል ኢኻ። ግን ኣነ እንታይ እየ ዝብላ፣ እታ ዝዓበየት ነገር ዘይምንቃሕ እዩ። ምክንያቱ ሓደ እንድሕር ወዲ ሰብ ክነቅሕ ክኢሉ መጀመርያ ከምዛ ሓንቲ ወይ ዝበልናያ ሓንቲ ጓል ኣንስተይቲ ሰብ እያ ማለት እቲ ወድን ጓልን ዝበሃል ነገራት ዝመፀሞ ንግደፎ። ኣብቲ ሰብኣውነት ተመፂኻ ጓል ሰብ እያ፣ ወዲ ተባዕታይ ከዓ ሰብ እዩ። ብሰብ ዓይኒ ክትሪኣ ክትክእል ኣለካ። ክትውለድ ከላ ከም ሓንቲ ማዕረ ዕድል ማዕረ ኩሉ ነገር ዘለዋ ማለት እዩ፣ ብዘይ ፆታዊ ፍልልይ። እዚ እቲ ንቕሓት ድመፅእ እዩ። ካልኣይ ከዓኒ ተራ ጓል ኣንስተይቲ ብዙሓት ዘይርድኦም ኣሎ። ሓንቲ ጓል ኣንስተይቲ እንዳዓበየት እንዳዓበየት ብዝመፅእ ብፅቡቅ ዘዕበኻያ ኩሉ ነገር ጓል ኣንስተይቲ ፋሚሊ እያ። ኩሉ ግዜ ንብል ኢና ጓል ኣንስተይቲ ምምሃር ሕብረተሰብ ምምሃር ገለ ይበሃል እዩ። ግን ተሪኢኻዮ መብዛሕቲ ኣብዚ ዝማዕበለ ዓለም ቁሩብ ቁጠባ እንድሕር ኣለዋኻ እታ ጓል ትነፍዕ ኣብ ትምህርቲ ተኮይናስ እንተ እታ ጓል ከማን ኣይትገድፋን ኢኻ። እታ ጓል ኢኻ ተውፃ ነቲ ወዲ ኢኻ ተምህሮ። ምክንያቱ እሱ እዩ ዝያዳ ሓላፍነት ድሓር ትስከም፣ እሱ እዩ ሰብኣይ ዝበሃል ኣተሓሳስባ ስለ ዘሎ። ሕጂ ካብዚ ዓይነት ሜንታሊቲ እዚ ክንወፅእ ኣለና። ኣነ ብኣንፃሩ እንታይ እየ ድብል፣ ሓንቲ ጓል ኣላትኒ ኤልያና ሽማ፣ ንዓኣ ክትመሃር እየ ኩሉ ግዜ ፑሽ ትገብራ ዘተባብዓ። ምክንያቱ ንሳ ብዝተማሃረት ብዝደልደለት እያ ማዕረ ክትከውን ትኽእል። ምክንያቱ ሕቶ ዘይማዕርነት፣ ሕቶ ናይ ዘይማዕረ ናይ ቁጠባዊ፣ ማሕበራዊ፣ ናይ ካልእ ነገራት ፀጋታት እዩ። እዘን ደቂ ኣንስትዮ ዝበዝሓ ተፀቒጠን ንሪአን ዘለና ፀጋታት ስለ ዘይብለን፣ ናይ ትምህርቲ ፀጋ ስለ ዘይብለን፣ ናይ ቁጠባ ፀጋ ስለ ዘይብለን፣ ካልእ ናይ ማሕበራዊ ፀጋታት ወይ ካፒታላት ስለ ዘይብለን እዩ። ሕጂ እዚ ብዘለካ መጠን ነቲ ማዕርነት ፑሽ ፑሽ እንዳኾነ ክኸይድ ይኽእል እዩ። ብዝተኻእለ መጠን ከዓኒ ከምዚ ዝበልክዮ ሕብረተሰባት ብወድን ብጓልን ወይ ደቂ ተባዕትዮን ደቂ ኣንስትዮን ዝቖመ እዩ። እቶም ደቂ ተባዕትዮ ከዓ እቲ ፍርቂ ሓላፍነት ኣለዎም። ኢንፋክት ከማን 75 ሓላፍነት ኣለዎም ኣነ እየ ዝብል። ምክንያቱ እቶም ዝበዝሐ ዓመፅቲ እንብሎም እሶም እዮም። ወይ ተዘይዓሚፆም ከዓ ኣብቲ ሪሌሽንሽፕ ፍርቂ ከዓ ኣለዎም ማለት እዩ። ኣብቲ ማሕበራዊ፣ ቁጠባዊ፣ ፖለቲካዊ ኩነታት ናይ ሃገር። ኣነ ከማን ቁሩብ እቲ ናይ ወዲ ነገር ወሲድኒ እንዲ ፍርቂ እየ ዝብል ዘለኹ እምበር 90 80 ሚእታዊት እዩ ዘለዎም ከማን። ኣብ ዝኾነ ሕብረተሰብ ተኸይድካ ስኒ እቲ ቁጠባ እሶም እዮም ድዕብልዎ፣ እቲ ፖለቲካ እሶም እዮም ድዕብልዎ፣ እቲ ካልእ ነገራት ደቂ ተባዕትዮ እዮም ድዕብልዎ። ስለዚ ዝለዓለን ዝሓሸን ሓላፍነት ኣለዎም በሃላይ። ክሰምዓካ ከለኹ ሳምሶን ሲ እንታይ ክሓስብ ፀኒሐ ሲ፣ ሕጂ ነቲ ሓለፋታት ዘሎ ነቲ ናይ ባህሊ ልምዲ ናይ ሃይማኖት ኩሉ ተነቓንቆ እንዲኻ ዘለኻ ምስቲ ናይ እቲ ምዕሩይነት ወይ ማዕርነት እቲ መሰል ክመፅእ ከሎስ ምንቕንቕ ኣሎ። ሕጂ ደቂ ተባዕትዮ ክሰምዑኻ ከለዉ ንዓኻ መጀመርያኻ ኣይኮንካን ትዛረብ ዘለኻ፣ ግን እንታይ ዓይነት ግብረ መልሲ ይህቡኻ ብብዝሒ? ምክንያቱ ሲ ኣነ ብግምት ክዛረብ ተኮይነ ክትነግረኒ እንዲኻ፣ ግን ክሓርቁ እዮም። ሕጂ ሲ ዘይሓርቁ እውን ኩሉ እዮም፣ ግን ቁርብ እቲ ሕጂ እንታይ ማለት እዩ? ኣነ ሲ ኩሉ ሓለፋታት እናሃለወኒ ከሎ ሲ ንዕተሲ እቲ ናውቲ ክደሎስ በዚ ግበርዮ ነቲኦም ኣካፍልዮም ክትብለኒ ከለኻ ከምኡ እየ ክሰምዓካ ማለት እዩ። ሕጂስ ከመይ እቲ ግብረ መልሲ? ይፈላለዩ እዩ። ሕጂ ገሊኦም ብፅቡቅ ዝርእይዎ ኣለዉ። እዚስ ክንገብር ኣለና፣ ክንደፍኣሉ ኣለና፣ ንሕና እንድሕር ደፊእናሉ ኢና ነቲ ሕብረተሰብ እንዳተመሓየሸ ዝኸይድ። ምክንያቱ ቆለዋዕ ኣለውና መብዛሕትና፣ ዳርጋ ፍርቂ ሕብረተሰብ ተዘይኮይነ ልዕሊኡ ደቂ ኣንስትዮ ወይ ኣዋልድ ኣለዎ። እዘን ደቅኻ ናብ ዝሓሸ ክትሪአን እንድሕር ደሊኻ ሎሚ ክትሰርሕ ክትክእል ኣለካ። ሕጂ ኣነ ብዙሕ ግዜ ይሓቱኒ እዮም፣ ስለምንታይ ይብሉኒ እዮም። ሓደ ንዓይ ከም ሓደ ሕቶ ደቂ ኣንስትዮ ሕቶ ሰብኣዊ መሰል እዩ፣ ሕቶ ፍትሒ እዩ። ሕቶ ፍትሒ ከዓኒ ኩሉ ሰብ ክነቕሓሉ ዘለዎ ጉዳይ እዩ ማለት እዩ። ሕቶ ሰብኣዊ መሰል ኩሉ ሰብ ክነቕሓሉ ዘለዎ ጉዳይ እዩ። ንጓል ንወዲ ኢልካ ትገድፎ ኣይኮነን። ካልእ ከምዚ ዝበልኩ ከዓ ኣደ ኣላትኒ፣ ጓል ኣላትኒ፣ መዓት ሓብቲ ኣላትኒ። እዘን ናተይ ፋሚሊ ኩለን ማለት እዩ። ክትንከፍ ኣይደልየኒ፣ ክዕመፅ ኣይደልየኒ፣ ክጉዳእ ኣይደልየኒ። እሰን ዝኾነ ኮይነን እንድሕር ክስምዓኒ ኮይኑ ከዓኒ ስለምንታይ እያ ሓንቲ ሓላፊት መገዲ ዝኾነ ክትከውን ከላ ዘይስምዓኒ? እዚስ ናይ ቤተሰብ ጉዳይ ኣይኮነን ኖ። ሓደ ናይ ፍትሒ ጉዳይ ሲ ወላ ካብ ጥቓኻ ክትጅምሮ ክትክእል እንዲኻ፣ ግን እንዳኸድካ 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 ኢኻ ትኸይድ። ኣብቲ ሎካል ትኸይድ፣ ሪጅናል ትኸይድ፣ ክሳብ ናብ ግሎባል ገፅካ ትኸይድ ማለት እዩ። ሕጂ እዚ እቲ ሓደ ሕቶ እዩ። ዝሓርቁ እውን ኣለዉ፣ ገሊኦም ከዓ ዝካትዑን እውን ኣለዉ። እቶም ዝሓርቁ እኮ ብዙሕ ኣይግድሰንን እዩ፣ ግን እቶም ዝካትዑኒ ምስኦም እየ። ምክንያቱ እቶም ኮንቪንስ ክትገብሮም ዘለካ እሶም እዮም። ምክንያቱ ሓደ ነገር ስታንድስ ሒዞም ኣለዉ። እሶም ዝኣምንሉ መትከላት ወይ እዚ ከምዚ ክኸውን ኣለዎ። ገሊኦም ኖ ኖ ኖ፣ ጓል ኣንስተይቲ ኣብ ገዛ ክትከውን ኣለዋ፣ ንቆለውዕ ጥቕሚ እዩ፣ ንገለ ጥቕሚ እዩ ይብሉኻ። ሓራይ እዚ ሲስተማቲክ ዓይነት ቫዮለንስ እዩ። ሓራይ ከምኡ ኢልካ ሕሰብ እሞ ምስኣ ኸ ዲል ትገብሮ ዲኻ? እዚ ሳብሪና ኖ ኖ፣ እስኺ ዳ ቆለውዕ ወሊድና እንዲና፣ ቆለውዕ ትሕዝ ኣለኪ፣ ኣብ ገዛ ክትኮን ኣለኪ ክብለኪ እንተኮይነ ሓደ ምሳኺ ይዘራረበሉ ድየ እዚ? ከምኡ ኣነ ንስኺ እንድሕር ተሰማሚዕና፣ እንድሕር ናይ ሓባር ስምምዕ ጌርና ፅቡቅ እዩ እኮ። ሕጂ ኣብ ገዛ ምስ ኮንክ ግን እዞም ከምኡ ድብሉ ዓይነት ደቂ ተባዕትዮ እንታይ እዮም ዝገብሩ? ሽዑ ንስኺ ገዛ ትኾኑ እሞ ኣነ ወፍር እሞ ሽዑ ኣብ ገዛ ስለ ዘለኹ ኣታዊ የብልክን፣ ኣነ ወፊረ 3000 ዲ 2000 ሒዘ መፅእ፣ ሳምሶም ገዛይ ክሰደለኒ እባ 200 ሃበኒ ምስ በልክን ዋ ገለ የብለክ፣ ገንዘበይ እየ ዝወስዶ። ነቲ ገንዘብ ናይ ክልቲኣትና ኣይገብሮን እየ። ገዛ ሰርሕዮ ዘለኺ እስኺ በቃ ዋላ ሓንቲ ነገር የብሉን፣ ብዓይነት ቫልዩ ገንዘብ ገለ ኣይረአን እዩ። እቲ ኣነ ደምፅኦ ግን ናይ በይነይ ጥራሕ እየ ዝገብሮ። ዋ ግደፍና በጃኺ፣ ገዛና እኳ ትማሊ 700 እኳ ሰዲደሎም ሕጂ ከዓ ንዓ ክብለኪ። ተረዲአካ። ሕጂ እቲ ኢምባላንስ ትርኢ ኣለኺ ምሽ? ሕጂ ከምዚ ዓይነት ክትዕ ዘምፅኡ ሰባት ኣለዉ። እዚ ከዓኒ ደቂ ተባዕትዮ ጥራሕ ኣይኮነን ዘምፅኦ፣ ደቂ ኣንስትዮ እውን የምፅኦ። ሕጂ ገሊአን ዝካትዓኻስ ደቂ ኣንስትዮ እየን። እሳ ከዓ ካልእ እንድያ ዝበዝሕ እዋን ከምኡ ዝበሃል ኣሎ። ወላ ሕጂ ንኣብነት ኣብ ናይ ዘቤታዊ ዓመፅ ስኒ እሞ ዘይትወፅእ እንታይ እያ ስቕ ኢላ እሞ ደስ እዩ ዝብላ ማለት እዩ ገለ ዝብላ ኣሎ። ዘይምርዳእ እታ ዝበልካ እኮ ንሳ እኮ ሳምሶም ንቕሓት ዘይምህላው ዘይምርዳእ እኮ። ንምንታይ እያ ኣብኡ ኮፍ ኢላ ደላ ተረሚሳ ዘይትወፅእ? ምውፃእ ጠፊእዋ ኣይኮነን። እንታይ ኣሎ ናይ ኣእምሮ ነገር ከዓ ዘይምፍላጥ ከዓ ኣሎ። እቲ ናይ ኣእምሮ እቲ ናይ ክስታይ ክትከውን ከለካ ማህሰይቲ ክወርደካ ከሎ ኣተሓሳስባኻ ከም ዝቕየር ከም ዝጥወ ገለ ዘይምፍላጥ። ድሓር እቲ ወላ ኣብቲ መነባብሮ ብሓንሳእ ክነብሩ ከለዉ ከማስ ብዙሕ ኣሎ ዘጋጥም እቲ ፍልልያት እቲ ተፅዕኖ ኣብታ ወላ ንሳተን እውን ስኒ ከምዚ ምሻሎ ኣብ ናይ ስነ ልቦና ሲ ሓደ ሰብ ምስ ተዓመፀ ሲ ይዕመፅ ከም ዘሎ ስለ ዘይፈልጥ ነቲ ዓማፅስ ምስቲ ዓማፅስ ይወሃሃድ እሞ ናቱ ምስሊ ሒዙስ ንነብሱስ ሕጂ ዋላ እቲ ዓማፂ ምስ ከደሲ ንበሎ ኣነ ምስ ሓደ ዓማፂ የቕመጥ ኣለኹ እሞ በቃ ወላ ሓንቲ ክሳይ ተኣማንነት ናይ ነፍሰይ ተኣማንነት ኣጥፊኤ ኩሉ ነገር ስቕ ኢለ ወላ ነፍሰይ ክብል ክሓስብ ዘይክእል ኮይነ ይኸይድ ወላ ጠፊኡ ከይዱ ኣሎ ማለት እዩ። ሕጂ በይነይሲ ሕጂ እሞ በቃ ከይዱ እኮ እዚ ሰብ ከምዚ ኩሉ ደሰቃይክስ ከይዱ እሞ ሕጂ ነፃ እያ ክገለ ምስ እንድሕር ኢልካንሲ ኖ ኖ ኢለስ እቲ ዝበሎስ ይደግሞ ሰትየዮ ሰትየዮ ሲ ሕጂ ንኸማን ንካልኦት ኣንስቲ ከይደስኒ ከምዚ ንሰብኡት ክንስምዖኦም ስቕ ኢልክን እሺ በላ ኢለስ ኣስተምህሮ ይህብ። ክሳዕ ኮንዲ እቲ ናይ ኣእምሮ ሕጂ እንታይ ይኸውን ከምዚ ናይ ንዕቀት ደይ ስቕ ኢለን እሞ ደይ ረብሓ ረኣያ እንዶ እዚኣ ሕጂ ሲ እዚ ኩሉ ከምኡ ገይሩ ኣይትብላዕ ኣይትስላዕ ገይርዋስ ከይዳ ከዓ ስኒ ነተን ካልኦት ከዓ ከምኡ ኢላ እንታይ ነዚአን ስንታ ክትቃለሰለን ኢኻ ገለ ትብል ሽዑ ደይ ምርዳእ እውን ኣሎ። ነዚ ክብል ኢለ የራጉደልካ እየ ዘለኹ ሳምሶን። ሕጂ ናይ መወዳእታ ሓንቲ ትደጋግም ኣላ ከም ኣርእስቲ እውን ደሓን ካልእ ሰብ ሓሲበ ኣለኹ ብዛዕባ ክስታ ክንዛረብ እዚ ሊበራሊዝም ዝበሃል ሕጂ ኣብ ምዕራባዊ ሃገራት ንቕመጥ ኣብ ዲያስፖራ ገለሲ ዓቢ ነውፂ ይፍጠር እዩ። እቲ ባህልናን ልምድናን ኣለና። ሕጂ ኣብ ኣሜሪካ መፅያ ወይ ኣብ ኤውሮጳ ኣትያ ገለ ከምዚ ኮይና ኩሉ እቲ ናተን ረሲዖንኦ እቲ ወላ እቶም ሰከንድ ጀነሬሽን ዝበሃል እቶም ቆልዑ ተወሊዶም ኣብዚ ዓብዩ ይጠፍኡ ኣለዉ። እተን ደቂ ኣንስትዮ ምናዳ ከዓ ኩሉ እቲ ናተን ኣከዳድና ረሲዐን እቲ ዘራርባ ወላ ኣብ ሓዳረን ወላ ከም ዝገብራ ገለ ኢሎም መዓት እዮም ዝዛረቡ እቶም ደቂ ተባዕትዮ ወላ ደቂ ኣንስትዮ እውን ዝድግፉ ኣለዋ። ግን ሕጂ እቲ ናይ ነፃነት ዝበሃል ወይ ሊበራሊዝም ዲና ክንብሎ ወላ ገለ ናይ ምዕራባዊ ሃገር ኣካይዳ ስኒ ኣብኡ ዓቢ ግጭት እዩ ዝፍጠር። ሕጂ እዚ ሲ ብኸመይ ማለት ብዛዕባኡ ክንዛረብ ኢለ ዘይኮንኩስ ምስቲ ናይ እቲ ዘሎ ናይ ፍርሂ ናይ ደቂ ተባዕትዮ ምናዳ እቲ ከምቲ ባህልና ልምድና ደቂ ጓል ኣንስተይቲ ከምዚ ክትከውን ኣለዋ ዝብሉ ሲ ዝያዳ ነውፂ ገይሩሎም ስኒ ንድሕሪት ክምለሱ እዮም ዝደልዩ ወይ ኩሎም ንዓዲ ከይዶም ዝምርዓዉ ከምኡ እዮም ማለት ኣይኮኑን። ግን ፈሪሆም ኣብዚ ዘለዋ ንዓዲ ተመሊሶም ወላ ሓዳር ገብሩ ወይ ከምዚ ተዘይኮነ ገሊኦም ዓቢ ኣርእስቲ እዩ ዝዝረበሉ እሞ ሕጂ ብኸመይ እቲ ምዕሩይነት ኣይኮነስ እቲ ኣብ ስድራ ዘለዉ ካብ ዓዲ ዝመፁ ዝተፈላለየ ሓሳባት ዘለዎም ደቂ ኣንስትዮ ከዓ ከምቲ ኣብ ዓዲ ዝነበርናዮ ክኾና ኣይክእላን እየን። ምስቲ ከባቢ ክቕየራ እየን ኣተሓሳስበአን ድዩ ወላ ኣከዳድናአን ገለስኒ እንታይ መልእኽቲ ከተሓላልፍ ትደሊ ኢለ ሓሲበ። ኣብዚ ዘሎ ኩነታት ስኒ እንታይ እዩ እቲ ሰብ ደሸግሮ ዘሎ ከምቲ ናይ ዓድና ክኾና ኣለዎን ኢሎም ድካትዑ ስለ ዘለዎ ሲ ቁርብ ኣብዚኣ መብርሂ ክትበና እሞ ኣነ ንውሕ ዝበለት ሕቶ እያ ሽዑ መደምደምታ ጌርና ክንዓጾ። ሓራይ ሳብሪና፣ ምናልባሽ በዛ ዘለዓልክያ ኣቐዲምክ ብኣ ክጅምር። እዞም ብዙሓት እንታይ እዮም ዝብሉ? ሓንቲ ትዕመፅ ኣላ፣ ሕማቕ ትኸውን ኣላ እንድሕር ኢላ ዘይትወፅእ እንታይ ትገብር ኣላ ዝበሃል ነገር ኣሎ። ኣብ ገሊኡ መጀመርያ ዘይትፅመም ዘይትፅመም ዝብሉ ዝነበሩ ሰባት እዮም ከምኡ ዝብሉ። ድሓር ዘይትፅመም እንታይ ኮይና እዚኣስ ሓዳር እኒ ፅምም ኢልካ እዩ ገለ በሃል። ድሓር ኣብ ክስታይ ምስ በፅሓ ከዓ ዘይትወፅእ ዳስ ካብ ከምዚ ድዩ ገለ ዝበሃል ኣሎ። ሕጂ እቲ ጠንቂ ወይ እቲ ሳዕቤን እቲ ናይ ዓመፅ ብጣዕሚ ሓደገኛ እዩ። ከም ዝበልክዮ ስነ ኣእምራዊ ኩነታት ኣለዎ፣ ኣካላዊ ኣለዎ። ኣብ ገለገለ እውን ፅልኣት ኣብ ደቂ ተባዕትዮ ምሕዳራት እውን ኣሎ። ሕጂ ኣብ ከምዚ ኩነታት እቲ ናይ ኣእምሮ ምዝባላት ዝመፅእ ኩነታት እውን ኣሎ። ሽዑ ኣብ ከምዚ ኩነታት ዝረኣኻያ ጓል ኣንስተይቲ ከመይ ዝነበረት ትሕት ኢላ ዝነበረት ጓል ኣንስተይቲ ኣንታ ዝያዳ ከምኡ እያ እሞ ማለት እዩ ስኢዱ ፃዕ ነይሩ ዝበሃል ኣተሓሳስባ እውን ይመፅእ እዩ። ሕጂ እዚ ኩነታት ብዙሕ ግዜ ዝረአ እዩ። ስለምንታይ እየን ከ ዘይወፃ ድብል እውን ናቱ ብዙሕ ግዜ ምክንያት ተምፃእያን ገሊአን ቀለውዕ ዝሓዛ እሞኒ እዚ ቆልዓ ስኒ ምስ ኣቦኡ ተዓብየ ይሓይሽ ዝበሃል ኣተሓሳስባ ኣሎ። ካብ ብዘይ ኣቦ ዝዓበየ ብሕልፊ ናብ ስደት ገሊአን እውን ኣምፃ ኣቢሎም ምስ ደፈንዎን ምስ ዓፀውዎን ብዙሕ ኣይፈልጣን እየን። ዳርጋ መፂኦም ደይወፃ ኣለዋ። ኣብዚ ኣብ ማንቸስተር፣ ኣብ ሊድስ፣ ኣብ በርሚንግሃም፣ ኣብ ለንደን ኣኼባታት ገይረ ነይረ ዝሓለፈ ተመክሮታት ከካፍላ ከላ ሰሚዕካ ገሊአንሲ ሓፃቢት ዘይብለን ኣለዋ። ኣብ ዓዲ እንግሊዝ እናተቐመጠ ኣብ ለንደን ሓፃቢት ዘይገዝእለን ናይ ገዛእ ባንክ ካርድ ዘይብለን ዓይነት ደቂ ኣንስትዮ ኣለዋ። ማዕረ ክንድዚ እዩ። ሓንሳብ እዚ ክትሰምዕ ከለካ ከዓኒ እሞ እዚ ዝገብሮ ዘለኹስ ትርጉም ኣለዎ የብለካ እዩ ማለት እዩ። ምክንያቱ ገሊኡ ትሰምዕ እንዲኻ ኣብዚ ደገ ደኣ ደቂ ኣንስትዮ እንድየን ሸቢዐን ዘለዋ፣ ሰን እንድየን ላዕሊ ከይደን ዘለዋ፣ ንወዲኻ ክትጣበቕ ዘለካ ዝብል ኣተሓሳስባ ምስ ሰማዕካ ኣወዳት ኣይህሰዩ የለውን ማለት ኣይኮንኩን፣ ግን እቲ ዝበዝሐ ኣበይ እዩ ዘሎ ኢልካ ትርኢ ማለት እዩ። ሕጂ ኣብዛ ናትኪ ናይ መጨረሽታ ሕቶ ክመፅእ፣ እዚ ናይ ምዕራባዊ ባህልን ደቂ ኣንስትዮ ይወስደን ኣሎ ዝብል ኣተሓሳስባ ኩሉ ግዜ ኣሎ። እቲ ግጭት ዝፈጥር እውን እሱ እዩ ዝበሃል ኣሎ። ኣብዚ ምስ መፃ ርእሰን ስለ ዝኽእላ ናይ ቁጠባ ሽግር የለን፣ ተሰሪሐን ይሰርሓ፣ ተዘይሰሪሐን ከዓ በነፊት ወይ ዩኒቨርሳል ክረዲት ስለ ዝወስዳ በቃ ኣይተሓዝና እየን ዝብላ ገለ ዝበሃል ኣሎ። እቲ ኣሰካፊ ዝኸውን ኣብዚ ዝበዝሐ ግዜ ዝመስለና ኣነ እንታይ እዩ፣ ሓደ ኣብ ገለ ደቂ ኣንስትዮ ኣብ ኤርትራ ዝዕብልልዎ ዝነበሩ ኣብዚ ክዕብልልዎ ኣይክእሉን እዮም። ምክንያቱ ኣብ መጨረሻ እቲ ኣንኢኳል ባላንስ ወይ እቲ ፓወር ሪሌሽንሽፕ ትርክብ ዳርጋ ባላንስ እንዳኾነ ይመፅእ ማለት እዩ። ብቁጠባ እስኻ ትኽእላ እንድሕር ነርካ ብቁጠባ ርእሳ ክኢላ ኣላ ይደልየካ ሕጂ ብካልኦት ነገራት እውን እቲ መንግስቲ ክገብረላ ይኽእል እንድሕር ኮይኑ እስኻ ክትገብሮ ትኽእል ነገር ወላ ሓንቲ ትደልየካን እያ ማለት እዩ። እዚ ከዓ እንታይ ማለት እዩ? ኣብዚ ምስ መፀት ርእሳ ተልዕል ኣላ ማለት ኣይኮነን። ርእሰን ዘልዕላ ክህልዋ ክእላ እየን። ጀነራላይዝ ኣይኮንኩን ዝገብር ዘለኹ፣ ግን መብዛሕተን እንታይ እየን? እቲ ስኢኖንኦ ዝነበራ ናፅነት፣ ስኢኖንኦ ዝነበራ ማዕርነት ሕጂ ክረኽብኦ ክኢለን፣ ድምፂ ክረኽባ ክኢለን፣ ቮይስ ክትረክብ ክትክእል ኣለካ ነው። እቲ ዝነበረን ድምፂ ከስምዓ ጀሚረን ማለት እዩ። ሓደ እዚ እዩ። ሕጂ እዚ ክኸውን ከሎ እታ ሓንቲ ናብዚ ሕጂ ሽግር ትፈጥር እታ ጀንደር ሮልስ ወይ ከዓ እቲ ናይ ፆታ እቲ ተራ ማለት እዩ። እታ ጓል እንታይ ትሰርሕ፣ እቲ ወዲ እንታይ ይሰርሕ ናብ ዝብል ሕቶ ይመፅእ። ምስ ስራሕ ስለ ዝተሓሓዝ ምዛ ኣቐዲመ ዝበልኩኺ። ሕጂ ብዙሕ ግዜ ኣነ እንታይ እየ ዝብል፣ ዋ ኣንታ ሎምስ ክንለውስ እኮ ደው ኢለና ኢና፣ ክንስንክት ደልየና ኢና ገለ ዝበሃል ሓሳባት ይመፅእ እዩ ብዙሕ ግዜ። ሕጂ እቲ ምስንካት ዘይምስንካት ገለ ብዙሕ ኣገዳሲ ኣይኮነን። ክስንክት ኣለዉ ደቂ ተባዕትዮ ዝብል እምነት እውን የብለይን እዩ። ምክንያቱ ሕጂ ግን እንታይ እየ ዝብል ግን ናይ ስራሕ ክፍፍል ክህሉ ክኽእል ኣሎ። ኣብ ወሳኒ እታ ክትስንክት ኣለካ ድያ ቆልዓ ክትሓፅብ ኣለካ ድያ ገለ ዘይኮነሲ ናይ ስራሕ ክፍፍል ሲ ክህሉ ክኽእል ኣሎ። ንሳ ገለ ነገር ክትገብር ከላ እስኻ ሳሎንካ እንድሕር ናይ ኣርሰናል ቸልሲን ትርኢ እንድሕር ኮንካ ስፌር ኣይኮነን ነው። ክልቲኣ ስራሕ እንድሕር ውዒልካ ሕጂ ኣብዚ ዓይነት ርጉእ ዝኾነ ናይ ስራሕ ክፍፍል ክግበር ክኽእል ኣለዎ። ካልእ እቲ ናይ ቁጠባ ክፍፍል እዩ ማለት እዩ። ኣብ ደገ ዘባእስ ርእሰን ኣልዒለን እዚ ሊበራሊዝም ገለ ዝበሃል ቁጠባ ዘባእስ ኩሉ ግዜ ከምዚ ዝበልኩኺ እሞ እስኺ ደኣ ገዛ ዘይትውዕሊ እንድሕር ኢሎሞም እቲ ገንዘብ ደምፅዎ ከዓ እዚ ደኣ ናይ በይነይ እዩ ይብሉ እንድሕር ኣለዉ ንሳ ከዓ ስድራ ክትሕግዝ ትደልያ፣ ናታ ቁጠባ ክህልዋ ትደልያ፣ ናታ ባንካ ክህልዋ ትደልያ። ኣብ ግዜ ሽግር ትሰምዕ ኢኻ፣ ብዙሕ ዓይነት ዕላላት ኢኻ ትሰምዕ ኣብዚ ደገ፣ ብዙሕ ዓይነት ኤክስፒሪየንስ ተመክሮ የካፍላኻየን። ምሳይ ነይሩ ናብ ገዛይ 3 ዓመት፣ 4 ዓመት፣ 5 ዓመት ደሓን እቲ ገንዘብ ኣቐምጦ ኣለኹ ኢሉ ኣብ ናቱ ኣካውንት ተቐሚጥዎ ይቕልቦን የብሎን ነይረ፣ ከይዱ ተመርዒ ይብላኻ። ሕጂ ምክንያት ናይ ሓባር ዝኾነ ፕላን ስለ ዘየሎ እዩ። እዚ ዓይነት ተመክሮታት እዚ ሕጂ ነተን ደቂ ኣንስትዮ ኣብ ገሊኡ ድፍእ ዘብለን ዘሎ። ሕጂ ብሓደ ክልተ ደቂ ኣንስትዮ ጌርካ ንኩለን ጀነራላይዝ ክትገብረን ወይ ኩለን ክተጠቓልለን ከቢድ እዩ። እቲ ምዕራባዊ ነገራት ከ ክንወስዶ ኣለና ድዩ ድብል ኣብ መጨረሽታ ሕቶ ይመፅእ እዩ። ሕጂ እቲ ምዕራባዊ ዝበሃል ኣየናይ እዩ ብንፁር ሓንሳብ የሸግረካ እዩ። ምክንያቱ ኣነ ኩሉ ግዜ እንታይ እየ ዝብል፣ መን እዮም እቶም ምዕራብ ኢልካ ተቐምጦም ዘለኻ። ኣብ ዓዲ እንግሊዝ ንኣብነት ከምኡ እዮም ዝብሎም። መን እዮም እቶም መሓዙቲ ወይ መን እዮም እቶም ኣዕሩኽትኻ? እቶም ትፈልጦም ሲ መን እዮም? ይሓቶም እየ ሕጂ። ናይ ዓዲ እንግሊዝ ባህሊ እንታይ ትፈልጥ? እንታይ ይመስለካ? እንግሊዛውያን እንታይ እዮም ዝገብሩ? ሕጂ እቶም ዝበዝሑ እንታይ እዮም እቶም ንረኽቦም ሰባት እቶም ሎወር ክላስ፣ ክላስ ናይ ጸዓዱ ህይወት ናይ ዓለም ክላስ እያ ብሓፈሻ። ላዕለዋይ ክላስ ኣሎ፣ እቲ ማእከላይ ክላስ ኣሎ፣ እቲ ታሕተዋይ ክላስ ኣሎ። እቲ ንረኽቦ እቲ ታሕቲ ዘሎ ክላስ እንድሕር ኮይኑ ሓዳር የብሉ፣ ገለ የብሉ፣ ብዝኸዶ ዝወልድ፣ ሳንድዊች ዝምሳሕ፣ ሓደ ስርዓት ዝኾነ ናቱ ናይ ቤተሰብ ስርዓት ዘይብሉ እንድሕር ኮይኑ ንዕኡ ርኢኻ ዓዲ እንግሊዝ ከምዚኣ ትብል እንድሕር ኣለኻ ወይ ንዕኡ ርኢኻ ኣሜሪካ ከምዚኣ ትብል እንድሕር ኣለኻ ጌጋ ዝኾነ ርድኢት ኣለካ። ሕጅስ እንታይ ኢና ከንፈልጥ ብዛዕባኦም ዝብል ሓደ ኣተሓሳሳቢ ጉዳይ እዩ። ምክንያቱ ብዙሓት ናይ ስድራ ቤት ክብሪ ዘለዎም፣ ፋሚሊ ቫልዩ ዘለዎም፣ ስድራ ቤቶም ብትኽክል ዘዕብዩ፣ ኣብ ገዛ ተረዳዲኦም ዝኸዱ፣ ተወሓሒጦም ዝኸዱ፣ ሽግራቶም ዝፈትሑ መሊኦም ጸዓዱ ሊበራላውያን ኣለዉ። ሕጂ ነዚኦም ክንወስድ ክንክእል ኣለና በሃላይ እየ ኣነ። ልክዕ ኣብ በቦቱ እቲኻ ኣለኻ ሳምሶን። ሕጂ እና መወዳእና እንዲና ናይ መወዳእታ እያ ነይራ። እቲ ኩሉ እቲ ናይ እንታይ ደይ ክሓስብ ጸኒሐ ከምዚ መደምደምታ እንዲ ክገብር ደልየ እንታይ ኢልካ ነርካ ትቕድምሲ ወላ ናይ መፅሓፍ ቅዱስ ዝጠቕሱ ንጥቕሞም ኢሎም ገለምታስኒ እቲ ሰብኣይ ርእሲ ሰበይቲ ደም ኣመሓዳሪ ማለት እዩ። ድሓር ከዓ ከፍቅር ኣለዎ ሲ እታ ፍቕሪ ተላስ ትኻልእ እንታይ ኣለየ ድበልካሲ ኣቢልና ኣቢልናስ ናብ ፍቕሪ ኢና በፂሕና። ወላ ኣብዚ ከማሲ ከምቲ እቲ ዘፍርሖም ሕጂ እንታይ ኢለ ዝርኢ እታ ጓል ኣንስተይትስ ኩሉ ዘለዋ ሰብኣይስ ኣይደልን እየ ትብል ማለት እንታይ ክገብረለ እዩ ትብል ኩሉ ናይ ገንዘብ ድዩ ናይ ገለገለ ኩሉ ዘለዋ። ሕጅስ እንታይ ደኣና ጥቕምናስ እንታይ እዩ ክኸውን? ወላ ንምውላድ ተኮይኑ ከማን ስፐርም ባንክ ከይደን እዮም ፃግለስ በቃ ጥቕሚ ዘይብልና ክንከውን ዝብል ኣሎ ፍሪ። ሕጂ ጥቕሚ ክህሉ ተኮይኑ ኣነ ኣብ ደቂ ሰባት በታ ፍቕሪ እያ ክትኮን ዘለዋ። ፍቕሪ ተሎ ኢኻ ክትሳነ ትኽእል። ከምዚ ናይ ዝሰብኽ ዘለኹ ክመስል ይኽእል እዩ፣ ግን ብኣኣ ክንዲ ንጅምር ብህልኽ ኣቲና። ህልኽ ከዓ ኩሉ ግዜ መወዳእታ የብሉ። ተሓናኒቕካ ምማት እያ በቃ። ሕጂ ሓደ ብዙሕ ግዜ ዝሰምዖ ሲ ሕጂ ሰብና ናብዚ ኣነ ኤርትራውያን ሲ ስምዒታውያን ኢና ዝበሃል ዘረባ ኣሎ። ማዕረ ክንደይ ርግፀኛ እየ ኣይፈልጥን እየ፣ ግን ብዙሕ ግዜ ዝሰምዖ እዩ። ኣነ መፅናዕቲ ክንገብር ከለኹ ስምዒታውያን ኢና፣ ኮፍ ኢልና ስኒ ርግእ ኢልናስ ክንዛረብ ኣይንኽእልን ኢና። ሓሳባትና ኣፍሲስና ስኒ ብዘይ ዝኾነ ምጉርፋጥ ብዘይ ዝኾነ ገዲፍካዮ ምትሳእ ገለስ ናይ ምዝራብ ሽግር ኣለና ዝበሃል ነገር ኣሎ። እዚ እንድሕር ኣሎ ክንፈትሖ ክንክእል ኣለና። ካልእ ኣብዚ ዝበልክዮ እቲ ፍቕሪ ኣገዳሲ እዩ። ካልእ ኣነ ካብዞም ደገፍቲ ከማን ኣይኮንኩን፣ ካብዞም ንሓዳር ዝምጉቱ ሰባት እዮም። ሓዳር ኣገዳሲ እዩ። ምክንያቱ ቁጠባዊ ጥቕሚ ኣለዎ፣ ማሕበራዊ ጥቕሚ ኣለዎ፣ ስነ ኣእምራዊ ጥቕሚ ኣለዎ። ምስ ሰብ ክትነብር እቲ ዝበለፀ እዩ። ምስኡ ምስኡ ከዓ እቲ ኩሉ ግዜ ንዓይ ዝገርመኒ ስለምንታይ እዮም ክልተ ሰባት ኣብ ሓደ ገዛ ኮይኖም ዝበኣሱ ካብቲ ኩሉ ግዜ ዝገርመኒ እዩ ንዓይ። ምክንያቱ ኣነ ስኒ ኦን ኣቨሬጅ ሲ ከባቢ 100 ሰብ ሓደ ፍሬንድ ኣለዎ ነብሲ ወከፍ ኤርትራዊ፣ ብቕርቢ ደሓን 20 ሰብ ንበል። ምስዞም 20 ሰብ ሲ 10 ዓመት 20 ዓመት ተነፋፊቑ ተሰዓዒሙ ገለ እዩ ዝኸይድ። ኣብታ ገዛስ ምስ ሓንቲ ከመይ ገይራ እያ ከምኡ ተሸግሮ ዝብል ንዓይ ዓባይ ነጥቢ እያ፣ ዓባይ ነጥቢ እያ። እንድሕር ካልኣይ ክፋል ንገብር ተኮይና ሳምሶን ንምንታይ እዮም ክልተ ሰባት ብሓንሳእ እናተቐመጡ ክሳነዩ ንሓቂ እዚኣ ስኒ በቃ ወላ እቲ ናይ ስነ ኣእምሮ እኮ ወላ ብዛ ኣነ ናይ ተራፒ ዝገብሮ እዚኣ ዓባይ ሕቶ እኮ እያ። ንምንታይ ሓቅኻ እኮ ኢኻ። እንታይ እቲ ዘሎ መዓት ሕጂ ናብ ካሊኣ ክትወስደና ግን ፅብቕቲ ብሕቶ ምውዳእና ኣነ ፈትያ ኣለኹ ሳምሶን። የቐንየለይ። ኣብዚኣ ክንዓፁ ኢና። ካልእ ኣርእስቲ ሒዘ እንድሕር ዓዲመካ በቃ ሕራይ ተልካኒ ካልኣይ ግዜ ክዕድመካ እየ። ተኸታተልቲ ኩልኹም ከዓ ዘዘለኹሞ ኣይተስተዋሕዶ። የቐንየለይ ሳምሶን። ኣብ ዘደለኹሞ ኩልኹም ድሓን ሕደሩ፣ ድሓን ውዓሉ። የቐንየለይ ሳብሪና። ካልኣይ ግዜ ክመፅእ ፍቓደኛ እየ ዝኾነ ግዜ።